በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ጊዜኹምን ስራሕኩምን ዕረፍትኹምን አወሃሂድኩም ብጥብዓትን ብአንቃዕድዎን ትከታተልዎ ዘለኹም ህዝበ እግዚአብሔር ልዑለ ባህሪ ፈጣሪና አምላከ ቅዱሳን አበሳናን በደልናን ዕሽነትናን ብዓይኒ ምሕረት ጠሚቱ ክሳብ ዝሰዓዝ ብድሓነ ሰላም ዓቂቡ ኣብዚ ቅዱስ ጉባኤ ክንሳተፍ ነዘረድአና ነዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብፅሓዮ። ንኹልኹም ቶም ጊዜኹምን ስራሕኩምን ዕረፍትኹምን አወሃሂድኩም ብጥብዓትን ብአንቃዕድዎን ትከታተልዎ ዘለኹም ከዓ ትብሕቡእ ዝርኢ እግዚአብሔር አምላኽና አምላከ ቅዱሳን እሴተ ጻድቃን አስበተ ሆታ ንኽፈልኩም። ንኹሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለዉ ራህዋ ሰላም ቅሳነት ዕረፍቲ ሃቦም። ኣብ ቤት ማእሰርቲ ንዘለዉ ምውፃእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለዉ ደበሳ ቅዱሳን ይደብሶም። ንኹላህና ከዓ ዘስተውዕል ኣእምሮ ሂቡ መወዳእታና ያፀብቐልና። ዝኸበርኩም ህዝበ እግዚአብሔር ንዓይ ህያው ቃሉ ንህዝቡ ከምኡውን ንዓይ ዝኸውን ኣብ አንደበተይ ከነብር ኣብ ጸሎትኩም ክትዝክሩኒ እናተማሕፀንኩ ንኹሉና ከዓ ዝሰምዓ ናይ ኣዛን መንፈስ ዝዓቁር ጥጡእ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቓድ ይኹነልና። ከምቲ ናይ ቅድስት ቤተ ክርስቲያንና ኣውደ ወርሒ ኣቆፃፅራ ዘለናዮ ሰሙን ሻዱሳይ ሰሙን ናይ ኣብይ ጾም ኮይኑ እሙን አገልጋሊ ወይ ገብርሄር ይበሃል እዩ። ኣብቲ ዝነበረና አገልግሎት ከዓ ብዛዕባ ገብርሄር ሕያዋይ አገልጋሊ፣ ዓመፀኛ አገልጋሊ፣ ሕያዎት አገልገልቲ፣ እሙናት አገልገልቲ፣ ሃካያትን ኩፉኣትን አገልገልቲ ብምንታዮም ዝፍለጡ ንሕና ከምስ ሞኖት ኢና ዝብል ኣብቲ እግዚአብሔር ዝፈቐደልና አገልግሎት በዚ አገልግሎት ዝተራኺብና ነርና። ክብሪ ምስጋና ንዕብፅሓዮ። ሕጂ ኸ ናብ ሻውዓይ ሰንበት ዋዜማ ናይ ሻውዓይ ሰንበት ንቀራርብ ስለ ዘለና ሎሚ ብዛዕባ ሻውዓይ ሰንበት ይኸውን ክፍለ አገልግሎትና። እዚ ሻውዓይ ሰንበት ኒቆዲሞስ ይበሃል። ኣብዚ ሻውዓይ ሰንበት ቀዳማይ ክፋል አርእስትና ሕግና ኸ ንሰብዶ ቅድም ከይሰምዐን እቲ ዝገበሮ ከይፈለጠን ይፈርዶ እዩ ዝብል ናይ ኒቆዲሞስ ኣብቲ ጉባኤ አይሁድ ኣብቲ ጉባኤ ሚኒስተራት ዝሓተቶ ሕቶ መበገሲ ገርና ኢና ክንርኢ። ኒቆዲሞስ መን እዩ? ስለምንታይ ቅድስት ቤተ ክርስቲያን ሶሙን ዝኣክል ካብ ቀዳም ፍርቂ መዓልቲ ክሳብ ቀዳም ፍርቂ መዓልቲ ብዛዕባ ኒቆዲሞስን ምስ ጎይታ ዝነበሩ አገልግሎትን ከተስተንትን መዲባ እዩ። ስለምንታይ ከድሕሪ ገብርሄርን ቅድሚ ሆሳዕናን ኮይኑ በጋጣሚ ወይ ብወዝቢ ዘይኮነስ ቅድስት ቤተ ክርስቲያን ብመጽናዕቲ ብምስጢር ዘቐመጠቶ እዩ። ኩለንተን ሰሙናት ናይ ትንሳኤ ኣምላኽ እንተፈቐዶ ንሕና ከዓ እንተለና ብኸመይ ተሓሓዛ ክንሪኦ ኢና። ደብረ ዘይቲ ምጽኣት ጎይታ ትንሳኤ ጉባኤ እንጽበየሉ እንተደኣ ኮይኑ ነዚ ትንሳኤ ጉባኤ ተስፋ ዘለዎም እሙናት አገልገልቲ ምዃኖም ሕያወት አገልገልቲ ምዃኖም ሓደ ካብኣቶም ከዓ ኒቆዲሞስ ምዃኑ ኒቆዲሞስ ቀቅድሚ ሆሳዕና ድሕሪ ገብርሄር ዝተሰርዓሉ ምክንያት ኣብ እቲ ጉባኤ አይሁድ ብዛዕባ ጎይታ ዝዝቲ ዝነበረ ጉባኤን ኣብ ገንዘት ጎይታ ዘለዎ ግደን ነዚ ኩሉ ኣቐሚጣ ቤተ ክርስቲያን
بمستير شاوعي سنبت سمونا نيقوديموس إلى سيماتو سلازي خنفقاد እግዚአብሔር ነመሓዙ ነምጭባቱ ኽጥዕመና ምእንቲ ቀዳማይ ርክብ ጎይታ ኢየሱስ ክርስቶስን ኒቆዲሞስን ስለዚህ ምስ ህይወትና እናጻጸርና ርከበይን ርክብ ጎይታ ኢየሱስን ከመይ ክኸውናሉ ከመይ ካሉ ሕጂና ክንርኢ ካልኣይ ሕቶ ምስክርነት ኒቆዲሞስ ኣብ ማእከል ጉባኤ ኣይሁድ ታርእስትና ኮይና ዘላ ማለት እዩ ሕግናኸ ንሰብዶ ቅድም ከይሰምዐን እቲ ዝገበሮ ከይፈለጠን ይፈርዶ እዩ ኣብ ስርዓተ ሕጊ ናይ እንዳባ ዋሕስ ኣግብእ ዝበሃል ኣሎ ማለት ስለዚ እዋሓስ እዝን ከም ዝኾነ ምስ በለ ኸሳሲ ተኸሳስን ተኣሚኑሉ ኣግብእ ይብል ማለት እዩ እወ ውዒለዮ ይብል ዘይወዓሎ እንተኾይኑ ከዓ ተሰማይ ይብል ስለዚ መልሲ ናይ ክሱ ኣብ ማእኸል ጉባኤ ኣብ ማእኸል ነባሮ ኣብታ ዘሪእና ኸነፍርየላ ወሊድና ኸነዕብየላ ንሰብ ክንብል ግብ ክንብል ንዝጊ ክንብል ክብ ክንብል ዝሰማዕናዮ እምበር ዝረኣናዮ እምበር ዘይሰማዕናዮ ዘይረኣናዮ ከይንምስክር ብዘመድ ብዓልየት ብሻራ ብጥቕሚ ብስልጣን ከይንምስክር እዚ ባይቶ እዚ ዘሪእና ነፍርየሉ ወሊድና ነዕብየሉ ክኸውን ምእንቲ ኢሎም ዝህብዎ ናይ ፍርዲ ስርዓት ካብ ዝቅዱስ ታሪኽ ዝመጽእ ማለት ስለዚ ኒቆዲሞስ ንታራ ሰባት ዘይኮነ ነቶም ብመንፈሳውነትን ብስጋዊ ስልጣንን ዝለዓለ ቦታ ሓይሊ ዝነበሮም ኣብ ማእኸል ጉባኤ ሕግናኸ ንሰብዶ ቅድም ከይሰምዐን እቲ ዝገበሮ ከይፈለጦን ይፈርዶ እዩ ሳልሳይ ነጥብና ኒቆዲሞስ ኣብ ግንዘት ኢየሱስ ክርስቶስ ብዙሓት 12 ሃዋርያት ነይሮም 72 ኣርድእቲ ነይሮም ስለምንታይ ካብዞም ኩሎም ኒቆዲሞስ ኣብ ግንዘት ጎይታ ኢየሱስ ክርስቶስ ክሳተፍ በቂዑ ራብዓይ ነጥቢ ኒቆዲሞስ ኣብ ኣገልግሎት ወንጌልን መከራን ምስ ሃዋርያት ቅዱሳት ጽሑፋት ናይ ቅዱስ ቤተ ክርስቲያን ከም ዝምስክርዎ ኣብ በዓለ መንፈስ ቅዱስ ምስ ሃዋርያትን ምስ 72 ኣርድእትን ምስ 36 ቅዱሳት ኣንስቲ ጸጋ መንፈስ ቅዱስ ተቀቢሉ ምስ ሃዋርያት ይሰብኽ ስለዝነበረ ከም ዝነበረ ንጎይታ ብምግናዙን ወንጌል ብምምስካሩን ከዓ ብዙሕ መከራ ከም ዝተቀበለ ቅዱስ ታሪኽ ይገልጽ ሓሙሻይ ኒቆዲሞስ ኣብ ትርጓሜ ወንጌልና ብዛዕባ ኒቆዲሞስ እንታይ ዝብል ሻድሻይ ኒቆዲሞስ ኣብ መጽሓፈ ስንክሳር ቤተ ክርስቲያን ኣብቲ ታሪኽ ቅዱሳን ስሙ ብኽብሪ መዝጊባቶላ ኣበናይ ወርሒ ኣበናይ ዕለት ኣብቲ ቦትኡ ክንሪኦ ኢና ግን ኒቆዲሞስ ኣብ መጽሓፈ ስንክሳር ብኸመይ ይዝከር ኒቆዲሞስ ኣብ መጽሓፍ ቅዳሴ ኣብቲ ዝለዓለ ናይ ኣምልኾ ኣገልግሎት ናይ ቅድስት ቤተ ክርስቲያን ኣብ ካልእ ግዜ ምስ ኢየሱስ ክርስቶስ ምስ ኣምላኽ ብመንፈስ በኣምልኾ ክንረኸብ ከለና ኣብ ቅዳሴ ግን በኣካል ኢና ንረኸብ ኣብቲ ብርደተ መንፈስ ቅዱስ ኣማናዊ ስጋ ክርስቶስ ኣማናዊ ደም ክርስቶስ ዝቕየረሉ በኣካል ስለዚ ኣብዚ ኣምልኾ እዚ ኒቆዲሞስ ብኸመይ ትዝከር ቤተ ክርስቲያን ብኸመይ ትዝከሩ ስለምንታይ ከ ሻሙናይ ኒቆዲሞስ ኣብ መጽሓፍ ምዕራፍን ጾሞ ድጓን እዚ ናይ ኣገልግሎት ከም ናይ መላእኽቲ ኣገልግሎት ብዜማን ብማህሌትን ብቁመትን ዝቐርብ ኣገልግሎት ኣብዚ ብኸመይ ትዝክሮ ንኒቆዲሞስ ታሻዓይ ኒቆዲሞስ ኣብ ግዚኡ ኣብ ስልጣኑ ኣብ ንብረቱ ኣብ ቅድሚ እግዚአብሔር እሙን ነይሩ ኣብ ቦትኡ ክንሪኦ ኢና ምናልባት ግዜ እንዲ ዘይብለይ ከምዚ እንዲ ዝሰርሕ ከምዚ ሓላፍነት እንዲ ዘለኒ ከምዚ ግዜ እንዲ ዘለን ዘይብለይ ኮይኑ ንብል ኢና ኒቆዲሞስ ኣብ ግዚኡ
ኒቆዲሞስ ኣብ ስልጣኑ እሙን ነው ይብል ምክንያቱ ሎሚ ንዘይ ንረኽቦ ስልጣን ክንረክብ ኢልና ኣብ ቅድሚ እግዚአብሔር እሙነትና ነጥፋሉ ወይ ንዝበፃሕናዮ ስልጣን ከይንምልጠን ኢልና ነቲ ናይ እግዚአብሔር ክብሪ ሸለል ንብለሉ ውሕዳት ኣይኮነን ኒቆዲሞስ ግን ኣብ ገዚኡ ኣብ ስልጣኑ ኣብ ንብረቱ ከይጎድለኒ ይበለን ቅዱስ ሰብ ቅዱስ ሓሳብ ስለ ዝሓስብ ቅዱስ ሰብ ቅዱስ ንብረት ስለ ዝሕዝ ነቲ 100 ሊትሮ ወይ ከዓ 32 ኪሎ ግራም ዝኸውን ሽቱ ኣምፂኡ ኣብ ግንዘት ጎይታ ከውዕሎ ከሎ ኣብ ንብረቱ እሙን እዩ ኣብ እምነቱ እሙን ነብሩ ስልጣኑ ንብረቱ ገዚኡ ካብ ኣምላኽ ክፈልዩ ኣይከኣለን እኳ ደኣ ምእንተ ኣምላኽ ምእንተ ሓቂ ምእንተ ኢየሱስ ክርስቶስ ስልጣኑ ኣረኪቦ ንብረቱ ወፊዩ ናይ መወዳእታ 10 ነጥብ ንሪኦ ንሕና ኸ ካብ ኒቆዲሞስ እንታይ ንምሃር ኣብ ሰሙነ ኒቆዲሞስ ብዙሓት ሰባት ማህሌት ንቐውም ምዕራፍ ጾመ ድጓ ንቐውም ቅዳሴ ንቐውም ሰዓታት ስብሃተ ፍቁር ንቐውም ብዛዕባ ኒቆዲሞስ ብዙሕ ቅኔታትን መወድስን ንገብር ስብከታትን ትምህርትን ነዳሉ ጽቡቕ ነገር እዩ እዚ ኩሉ ኣዳሊና ካብ ህይወት ኒቆዲሞስ ተማሂርና ኣሰር ኒቆዲሞስ እንደዘይከይድና ግን ኣገልግሎትና ምናልባት ረብሓ ዘይብሉ ከይከውን ከነስተውዕል ይግባአና ሐዋርያ ቅዱስ ጳውሎስ ክብል ከሎ ከምታ ኣነ ንክርስቶስ ዝመሰልክዎ ንስኻትኩም ከዓ ንዓይ ምሰሉ ዝኸበርኩም ህዝበ እግዚአብሔር ደጊማ ኣብ ጸሎትኩም ክትዝክሩኒ ምጭባጡ ክትዕመልና ብዛዕባ ምንታይ ኢና ክንዛረብ ብዛዕባ እንታይ ኢና ሰሚዕና ብፍላይ ከዓ እቶም መዘከር ዝሕዝ እግዚአብሔር መስገን ምዕባለ ረዲኡ እንተሓለፈና እውን ደጊምና ኖት ክንሕዘሉ መዘክር ክንሕዘሉ ስለ ንኽእል እቶም መዘክር እንዳሓዝና ንሰምዖ ብዛዕባ ዘን 10 ነጥብታት ኢና ከነስተንትን ኣብ ዝሰሙነ ኒቆዲሞስ ቀዳማይ ርክብ ጎይታና ኢየሱስ ክርስቶስ ምስ ኒቆዲሞስ ኒቆዲሞስ ከምቶም ጎይታ ኢየሱስ ክርስቶስ ስራሕ ዓለም እንዳሰርሑ ዝፀውዖም ከም ጴጥሮስን እንድርያስን ከም ዮሐንስን ያዕቆብን ደቂ ዘብዴዎስ ኣብ ገንገም ባሕሪ ጃለቦኦም እንዳዓረዩ ዝፀውዖም ወይ ከም ማቴዎስ ኣብቲ ናይ ቶጎ ስልጣኑ ከሎ ዝተፀውዖ ዘይኮነስ ኒቆዲሞስ ባዕሉ እዩ ናብ ኢየሱስ ክርስቶስ መፅኡ ነቲ ብዛዕባ ኢየሱስ ክርስቶስ ዝሰምዖ ዝነበረ ኣብቲ ጉባኤ ኣይሁድ ኣብቲ ካቢነ ኣይሁድ ዝሰምዖ ዝነበረን ካብ ካልኦት ሓቀኛታት ምስክርነት ዝሰምዖ ዝነበረ ተጋራጫዊ ሓሳባት እቶም ሊቃነ ካህናትን ፈሪሳውያንን ክፃናፀኑ ንጎይታ ኢየሱስ ክርስቶስ ዝለኣኽዎም ሎሚ ሰንበት ሲዒሩ ማለት ብሰንበት ሕሙም ፈዊሱ ንቄሳር ግብሪ ኣይትኽፈሉ ኢሉ ንሕጊ ሙሴ ከፍርሶ ኢሉ ነዚ ቤተ መቅደስ ኣፍሪሰብ 3 መዓልቲ ከሃንጾ ኢሉ ኣነ ንጉስ እስራኤል ኢሉ ብቢኤልዜቡል እዩ ንሕሙማት ዝፍውሶም እዚ ኩሉ ዝብል ናይ ሓሶት ክሲ ናብቲ ጉባኤ ካቢነ ኣይሁድ ክመጽእ ከሎ ኒቆዲሞስ ግን ብናቱ ሰባት ገይሩ እንታይ ተገይሩ ይከታተልኒ ስለዚ ቶም እሱ ዝለኣኾም ሎሚ ዕውራት አንቂሑ ሎሚ ለምጻማት አንጽሑ ሎሚ ነቲ 38 ዓመት ተደኒሱ ዝነበረ ዓራት ካልዒልካ ኺዲልዎ ሎሚ ነቲ 18 ዓመት 12 ዓመት ደም ዝሕዛዝ ዝነበረ ብዘፈር ክዳኑ ፈዊስዋ ሎሚ ንኣልኣዛር ውፃእ ኢሉ ድሕሪ 4 መዓልቲ ካብ መቃብር ኣውፅእዎ ነዚ ኩሉ ምስ ሰምዐ ሓደ ነገር ወሲኑ ስለዚ እቲ ዝሰምዖ እስኪ ብዓይነይ ክሪኦ
ብፁዕ አቡነ ሽኖዳ ሳልሳይ ናይ ግብፂ ፓትርያርክ ብዙሕ ግዜ ካብ ዝብልዎ ዝነበሩ ንእዝነይ ይጥቀመሉ እየ ግን ንዓይነየ ዝኣምኖ እዩ ስለዚ ነቲ ዝሰምዖ ዝነበርኩ ነቲ ዝሰምዖ ዘለኹ ከይደ ከረጋግፀሎኒ ክርስቶስ መን እዩ ወንጌል ዮሃንስ ምዕራፍ 3 ቁፅሪ 1-2 ካብቶም ፈሪሳውያን ኒቆዲሞስ ዝስሙ ሰብኣይ ሓለቃ ኣይሁድ ነበረ እዩ ዓሌቱ ፈሪሳዊ ማዕርጉ ከዓ ናይ ኣይሁድ ሓለቃ እዩ ንሱ ብለይቲ ናብ ኢየሱስ መፂኡ ረቢ በጀካተ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦኑ እሞ ንስኻ መምህር ኮንካ ካብ ኣምላኽ ከም ዝመጻእኻ ንፈልጥ ኣሎና በሎ ክብሪ ነዚ ክርስም ይኹን ብዘይበኣይ ዋላ ሓንቲ ክትገብሩ ኣይትኽእሉን ኢኹም ስለዚ ነቲ ዝገብሮ ዝነበረ ተኣምራት ብደቂቕ ይከታተሉ ብወረ ዘይኮነ ብደቂቕ ይከታተሉ ነይሩ እቲ ንስኻ ትገብሮ ዘለኻ ተኣምራት ዝገበርካዮ እውን ኣይኮነን ጋና ይገብር ኣሎ እዩ እቲ ንስኻ ትገብሮ ዘለኻ ተኣምራት ክገብር ዝኽእል የልቦን እዩ በጀካ ተኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብሮ ዝኽእል የልቦን እሞ ንስኻ መምህር ኮንካ ካብ ኣምላኽ ከም ዝመጻእካ ንፈልጥ ኣሎና ኢሉ ናይ ባዕሉ ጥራይ ኣይኮነን ንፈልጥ ኣሎና ኢሉ ኣብዚ ቅዱስ ሓሳብ ምስኡ ዘለዉ ብዙሓት ወኪሉ እዩ ኣብ መወዳእታ እንታይ ከም ዝብል ክንሪኦ ኢና ስለዚ ርክብ ጎይታ ናይ የሱስ ክርስቶስ ኒቆዲሞስን እዚ ነይሩ ብለይቲ ስለ ዝኸደ ከዓ ንጎይታ ረኺብዎ ንጎይታ ክረኽቦ ምብቅዑ ጥራይ ዘይኮነ ከዓ እቲ ምስጢረ ጥምቀት ዳግማይ ልደት በቲ ምስ ኒቆዲሞስ ዝገበሮ ዝርርብ እዩ ተገሊጹ ስርዓት ቆይሙ ኣብ ጥምቀት እዚ ወንጌል እዚ ይዝነበብ ኩሉ ግዜ ስለዚ ኒቆዲሞስ ንጎይታ ረኺብዎ እዩ ብሕሊናን ብኣካልን ብመንፈስን ብነፍስን ረኺብዎ እዩ ብዙሓት ሰባት ረኺቦም እዮም ይሁዳውን 3 ዓመትን 3 ወርሕን ጎይታ ብዝወዓሎ እንዳወዓለ ብዝሓደሮ እንዳሓደረ ብዙሕ በረኸት ረኺቡ ብዙሕ ተኣምራት ርኢ ብዙሕ ሓላፍነት ተቐቢሉ እዩ ርክብ ይሁዳን ጎይታ ኢየሱስ ክርስቶስን ግን ከምዚ ናይ ኒቆዲሞስን ኣይነበረን ስለዚ ህዝቢ እግዚአብሔር ኒቆዲሞስ ብኸምዚ ምስ ጎይታ ራኸብ ነይሩ ኣብቲ ኣዝዩ ፈታኒ ዝኾነ ንሰብኣውነቱ ንስልጣኑ ሓደጋ ዝኾነ ኩነታት ምስ ጎይታ ኢየሱስ ክርስቶስ ለይቲ ኸይዱ ክረኽቦ ወሲኑ ረኺብዎ ስለቃላቱ እግዚአብሔር ዝተመስገነ ይኹን ስለዚ ኒቆዲሞስ ንጎይታ ረኺብዎ ዘይኮነስ ንሕና ብኸመይ ክንረኽቦ ባህገሎና ኣበየናይ ክንረኽቦ መደባት ኣለና ክብሪ ነዚ ክርስም ይኹን ተኸላይ ነጥብ ንሪኦ ሕቶን ምስክርነትን ኒቆዲሞስ ኣብ ማእከል ጉባኤ ኣይሁድ እዩ ወንጌል ዮሃንስ ምዕራፍ 7 ቁፅሪ 50-52 ሓደ ካባታቶም እቲ ቅድም ብለይቲ ናብ ኢየሱስ ዝመፀ ኒቆዲሞስ ሕግናኸ ንሰብዶ ቅድም ከይተሰምዐን እቲ ዝገበሮ ከይፈለጠን ይፈርዶም ይበሎ ንሳቶም ንስኻ እውን ዶ ካብ ገሊላ ኢኻ መርምር እሞ ካብ ገሊላ ነቢይ ከም ዘይትንስእ ክትርኢ ኢኻ ኢሎም መለሱሉ ወለድና እንታይ እዮም ዝብሉ እዚ መገዲ ትኽ ኢሉ እዩ እዚ ሰብኣይ ግን ናበይ ኢሉ ዘይቅኑዕ መልሲ ንቅኑዕ ሕቶ ዘይቅኑዕ መልሲ ክወሃብ ከሎ ወለድና እንታይ ይብሉ እቲ መገዲ ትኽ ኢሉ እቲ ሰብኣይ ግን ናበይ ኢሉ ስለዚ እንታይ ዝብሎም ዘሎ ብዛዕባ ኢየሱስ ክርስቶስ ኣይተዛረበን
بزعبا نبي أب قليلا بيروساليم زولد أي تزاربن كم ناي حق بعلمويا كم ناي حق بعلمويا جن بسنة موجود إذا حق زي فلت حزبي أبوش توم عرفت سنو سلزنو برو اتنايني كديموسن كم بعلني كديموسن كم بعل يوسف بعل أرماتياس زخيد زنبرة نعاتاتهم زي دقف مساعتهم زي حبري وصل برو بزحات كم مقان انتو وش قديفهم نعملهم يشاغلوا نيرو سلازخا امنتون قلاو كيدكم اندامهر كله اسيركم امصوز بلوم سلازتهم زتلاخو يترفك حزوهسي نبعلهم امينهم مسكر حزوم يوم زمز كم سبعاي زغيرو زمهاره يلبونا يتسمعن نسخاتكم كاسحيتكم يكم منبار اسيركم هم صوت تبلناكم سناتو تمرت حيسكم كتسبكنا تمصلهم كفريساويان كاب سبسلطان ايهود كاب زخابينخه بزعبو زامن اللودو الى محاتيتمو غنا خيملسلهم كلو እዚ ሕጊ ዘይፈልጥ ርጉም ህዝቢ ምስ በሉ ግን ኒቆዲሞስ ከም በዓል ሕጊ ኣብታ ክምልሳ ዝግብኦ ምክንያቱ ንኹሉ ግዜ ኣለዎ ንምዝራብ ግዜ ኣለዎ ስቕ ንምባል ከዓ ግዜ ኣለዎ ኣብታ ሃለውለው እንዳበሉ ከለው ሃለውለው ክምልስ ኣይክእል ብዛዕባ ሕጊ ምስ ተቐሱ ግን ናይ ሕጊ በዓል ሞያ ስለ ዝኾነ እቶም ምስኡ ዘለው ከዓ ናይ ሕጊ ሞያ ፀቢቆም ሕጊ ዝፈልጡ ስለ ዝኾኑ بتاز تزاربوا قال إذا حق زي فلت حزب مسبلو أما بزعب حق نزارب تدألينا دأمو حقنا خي نسب زقبرو خي كيف فلت أنزبلو خي سمعن إذا قصد قريب الكالو سلازي انت وعيلك يا خونكا اقباي انت زي وعيلك يا خونكا تسماي ملتغة تمسسي إذا قصد قريب الكالو مسك ملتها بيزبهالي حقنا خي نسب زقبرو خي فلتن زبلو خي سمعن بيفرد نساتهم قنا نسخاون دخاب قليلا اخاي مرمر مخاب قليلا نبي كم زيت خطري اخايلهم ملسل اكزابير مسكن حقي زي بلو سب بحلينا زترت عسب انتهي زقبر كلل يزبل كم زياتهم كم زملك انا كهنا هو حقنا حق خاص بوالها سب زقبرو كيتفلتن زبولو كيتسمعن سلازي وسن سلازي فرد سلازي سويعنا زبولو كنسمعو لنا سويعنا غير ودي قبرون كنحطو لنا حدا ملسي ايزي اذا قبلوا زي قالو خا صويعه مامصيوم كرتعو خم زي كله سلازفلتو يوم نابزي مجد قال مجد زخدو زلو እግዚአብሔር ዘስተውዕል አምሮ ያበና ብዛዕባ ሊቃነ ካህናት ብዛዕባ አይሁድ አይኮነን ሎሚ ከመይገርና ስነ ሞጎት ዝኾነ ሕቶ ንሓትት ስነ ሞጎት ዝኾነ ሕቶ ብዝኾነ ይምጻይ بعابي يكون بنشتي يمسع بحدارنا يمسع بدكنا يمسع بولدنا يمسع بحلفتنا يمسع نتحقاو حتو كما يقرنا حقاو ملسي نملسلو إنا خنا مهار كابز الاستزي ثالثاي نطب نريو نيقوديموس اب ገንዘት ኢየሱስ ክርስቶስ ይትረፍዶ አብት ጉራይ ናይት መድሃኒ አብት ገንዘት ናይት ተበጃዊ ናይት ፈውሲ ናይት ኻሐሲ ይትረፍዶ አብናይ ቅዱስ ሰብ ቀብርን ገንዘትን ሬሳን ሐዘንንሲ ወላ ሐላፍ መገዲ ولدنا أسرو مثلل ولا قوعيهن كرمتيهن ولا مجد تهوخ ولا مجد عربك ريسا رجيسكا أي تحلف زبل ناي حلينا نابزخونا خد جيش كلها أتي ريسا أي تفلتوني خاجن ريسا قبروب كبابي خيمانس أجم كان تريخا تأليخا حمد أدام البس كامبر ريسا رجيسكا أي تخيل أتريسا زقبرو خيسئنا يكونن
جن حلفت مخانا خنستنتن إذا حجي زي فلتو سب زقبرو لزولو قدقار أنها أصبحنا أخمستي أخن بالمئنتي ريسا ريجيسكا أي حلفن أتوم مسبوتاتكم مسبحاقوتاتكم مسمى مهارانكم قزيخة تحلفوا عدل زرخبكم نزي تاريخ زي لعليكم تفلتوا يا زأمن سلازي نيكاديموس أبغنزت يسوس كريستوس زحات هواريات نيرون بعال هواريا لك بيتروس لك هواريات بعال يوحنس فقرة إجزي يوحنس دنجل يوحنس فقرة إجزي يوحنس أبوك ألمسيس يوحنس تأغلوس يوحنس زرفك أو استهزنو لإيسوس كساب شمون تمع عرقات التوهبة يوحنس أبغنزت أيتساتفن سلامنتاي نيكاديموس وانجيل يوحنس معرف 10 قصري 30 كساب 4 كلتن اتقدم بليتي نبي يوسف مسيو زنبر نيقاديموس ون مساي لازم من نيقاديموس اقدمو وانجيلاوي قدوس يوحنس ام معرف 3 تقيسو سلسنها من نيقاديموس كايبلو منتي اتقدم بليتي ناب غويتا يسوس كريستوس مسيو زنبر نيقاديموس ون مسمو أسات 100 نتر زأكل كربن على ونتحسو أمزويل إذا 100 لتر كساب 30 حدن كيلوغرام أكباب زخون نسجا أيوسس وسيدوم كم تلمات كبر أيهود أجنان زومن بفتا مشيتو غيروم جنزوون أبتات تسأل الله سفراد ما أتاخل تنبره أبتات تاخل تقبر له زيبو له حدش مقابر صنعها مقابر قربا نبرمو درسن بيت سلاز نبره نيوسس او انبرو سلام لمقابريك مكان مستير غلغوتا قدامي ادم زيتا قبر بوستيتا ኢየሱስ ክርስቶስ በረከተ ኤልያስ ዘሰራጰታ ሳህልከ ወምህረትከ ይመግቡን በጾታ ከመሃገፋ ዘስሙር ወልታ ሰብ አብዘይ ተቀብረሉ ተነዲሉ ብዝተዳለወ ከውሒ ናይ ከውሒ መቃብር እዚ ዮሴፍ ዘአርማትያስ ንዑኢሉ ዘዳለወ መቃብር ስለዚህ ምእት ልጥረ ዝኸውን ከርቤ እተሓሶ ሒዙ ስለዚህ ክንሪኦ ኢና ኒቆዲሞስ ኣብ ንብረቱ እሙን ነይሩ ቅዱስ ሰብ ቅዱስ ሓሳብ ዝሓስብ ቅዱስ ሰብ ቅዱስ ንብረት ይዝሕዝ ስለዚህ እቲ ኒቆዲሞስ ብሓቂ ዘጥረዮ ክንደዚ ዝኣክል ሽቶ ኣብ ግንዘት ጎይታ ኢየሱስ ክርስቶስ ክውዕል በቂዑ እቲ ቅድም በለይቲ ናብ ኢየሱስ መጺኡ ዝነበረ ኒቆዲሞስ መጽሞ ኣስታት 100 ንጥረ ዝኣክል ከርበን ዓልወን ትሕሶ ኣምጽአ ንስጋ ኢየሱስ ወሲዶም ከምቲ ልማድ ቀብሪ ኣይሁድን ኣገናንዝኦምን ብፍፍታ ምሽቱ ገይሮም ገነዝዎ ኣብታ ተሰቕለላ ስፍራ ድማ ኣታኽልቲ ነበረ ኣብታ ኣታኽልቲ ከዓ ተቐብረሉ ዘይብሉ ሓድሽ መቃብር ጸንሐ እቲ መቃብር ቀረባ ነበረሞ ድረ ሰንበት ስለ ዝነበረ ንኢየሱስ ኣብኡ ኣንበሩ ስለ ቃላቱ እግዚአብሔር مقبار شتون مقبار ناي ጎይታ ኢየሱስ ክርስቶስ በጣዕሚ አገዳሲ ስለዚህ መቅባርን ጲላጦስ ናቱ ማህተን ከገብረሉ ሊቃነ ካህናት ናቶ ማህተን ከገብረሉ ኒቆዲሞስ በይኑ መጽ ከይከፍቶ እቶም ሊቃነ ካህናት በይኖም መጽን ከይከፍትዎ ምንቲ በኸምዚ ተዓጽይት መቃብር ስለዚህ መቃብር ናይ ጎይታ መረጋጋጽ ንትንሳኤኡ መሰረታዊ ስለዝኾነ ጎይታ ኢየሱስ ክርስቶስ ብግቡእ ተገኒዙ ክቀበር ኒቆዲሞስ ከዓ ምስ ዮሴፍ ነዚ ዓብ ጸጋዚ ክበቅዕ ክኢሉ ራብዓይ ኒቆዲሞስ ኣብ ኣገልግሎት ወንጌል ምስ ሐዋርያት መከራ ከም ዝተቀበለ ካበይ መጽእ ታሪኽ እዚ ክንሪኦ ቅዱስ ቤተ ክርስቲያን ብዛዕባ ታሪኽ እዚ ኒቆዲሞስ ህይወቱ ብኸመይ ወዲዩ በጀካተን 3 ግዜ ዮሐንስ ወንጌላዊ ተቂስዎ ዘሎ ካልእ ቅዱሳት መጽሓፍቲ እንታይ እዮም ዝብሉ ኣብ ፊልጵ ምዕራፍ 1 ቁጽሪ 29 ክሳብ 30 እቲ ኻባይ ዝረአኹምዎ ሕጂ ናባይ እትሰምዕዎ ዘለኹም ገድሊ
كم أزبلنا بصحكم سلا كريستوس مؤنتو مكرا دما ختصقوا منبر بؤو تأمن تراي كونن ጸጋት ዋሂብኩም ዘሎ اتخاباي زرأخمو حجون أباي تسمعوا زلهم قدلي مساعتهم كله بأكل كله صلوتو صومو أقلقلوتو تمهرتيري ونيرم حج نزم الأختنا فيليبيسيوس أبيت ما أسرتو خينو سلس صحافو حواري قدس باولوس حجون كاباي تسمعوا زلهم قدلي سلازون أبيت ما أسرت سلازاته مصحافها يقارسكن أب ما أسرت سلازاته أقلقلوت ونجيل لا يقارسن سلاز تحجون كاباي تسمعوا زلهم إتا أباي زرأخمو حجون أباي تسمعوا زلهم قدلي التسمع حجي ترئي وزلهم كبلو ما يكلني مخنياتهم مسئل لون السبيت ما أسرتي يزلو مالد كم أزبلنا بصحكم سالا كريستوس ምእንቱ መከራ ድማ ከተጸጉ እምበር ብኡ ተኣምኑ ጥራይ ኣይኮነን ጸጋ ተዋሂብኩም ዘሎ ስለዚ ኣብ ገንዘት ጎይታ ምስ ወዓለ መጀመርያ ዝመጸሉ ክሲ ነቲ ሽፍታ ኣብ ቀብሩ ውዒልካ ስለዚ ምስቶም ናቱ ትኸይድ ኣለኻ ዝብል ብዙሕ መከራ ከም ዝተቐበለ እዚ መከራ እዚ ግን ካብ ወንጌል ምምስካር ዓዲ ከም ዘይወዓለ ከም ዘይብከሮ ይገልጸልና ኒቆዲሞስ ኣብ ትርጓሜ ወንጌል ቅዱሳን ኣቦታትና እንታይ ኢሎም እዮም ተርጉሞሞ ንሓደ ቃል ክንርኢ ከለና ቅዱሳን ኣቦታት ዝበሃሉ ብዙሕ ግዜ ሰሚዕና ያሉና ደጋጊምና ክንሰምዖ ከዓ ጽቡቕ መን እዮም ቶም ቅዱሳን ኣቦታት ዝበሃሉ ቅዱሳን ኣቦታት ዝበሃሉ ካብ ዘበን ሐዋርያት ክሳብ 451 ክሳብ ጉባኤ ኬልቄዶን ዝነበሩ أبوتات بتخسيان قداماي كلاي قنوع امنت زنبروم سالساي نتزا امنلو امنت بهيوت بنابرا زنبرلو رابعاي كا قدست بيت خريستيان كم ابو بيت خريستيان تقبلتهم ازيوم 4 ممزنيوم ابوتات بيت خريستيان زبحالو بزحات ممهران زفريو نبعال قدس باسليوس زفريو عبيت ممهران بيت خريستيان بزتفلالي مخنيات ناي بونت معاركه هابتهم ممهران الى تسوعم بزحات ممهران افريميو نناتهم زخونه ناتبلوم ግን مبزحات ممهران ابوتات زفريو ناي ابوتات معارك زي بصح ግን አሉ ስለዚህ ابوتات بيت خريستيان ዝባሃሉ ካብ ጎይታ ኢየሱስ ክርስቶስ ክሳብ ጉባኤ ناي 451 زنبرو يومين بدحريهم زمص بوتات ግን አቦታት ከም ዝሐገግዎ ከም ዝተርጎሞ እንዳበሉ እንበር ናቶም ትርጓሜ አይምጹ ስለዚህ ኒቆዲሞስ ኣብ ትርጓሜ ወንጌል ስለዚህ ትርጓሜ ወንጌል ከስተንትን ኮሎ ስለምንታይ ብለይት ዝመጽይ ስለምንታይ ብለይት መጽዩ ስለምንታይ በመዓልት ዘይመጽይ ስለዚህ ኣብቲ ጸጋኦም ይሕደረና ኣቦና መምህርና መጋቢ ምስጢር መብራህቱ መባ በግዕዝን በትግርኛን ተርጉሞሞ ዘለው ትርጓሜ ወንጌል ቀዳማይ እንታይ ብል ብለይት ዝመጸ ንአይሁድ ስለዝፈርሐ ኩሉ ግዜ ኣብ ፍጽምና ክሳብ ትበጽሕ ሓደ ካብ ስምዒታት ፍርሒ ስለዚህ ብለይት ዝመጸ ተቀዳማይ ነጥቢ ንአይሁድ ስለዝፈርሐ ካልኣይ መምህር አይሁድ ስለዝነበረ መምህርነቱ ገዲፍስ ናብ ተማሃራይ ተለዊጡ ከይብልዎ ኩሉ ግዜ ነቲ ሐሳብ ስጋ በኃይል መንፈስ ቅዱስ ሲዒርና ክሳብ ንሐልፍ ክሳብ መንፈሳዊ ዕብየት ንዓቤ ከይብሉኒ ከይከውን ግድን እዩ ማለት ሳልሳይ ግን ኣብቲ ትርጓሜ ወንጌል ብለይቲ ዝመጸ ኣብ ኢየሱስ ክርስቶስ ፍጹም እምነት ስለዝነበሮ እዩ ካልኣይ ቆሮንቶስ ምዕራፍ 3 ቁጽሪ 14 ክሳብ 16 ንምስክር ናኡ ተቐሚጡሉ እዩ ስለምንታይ ብለይቲ መጽዩ ምክንያቱ በቀትሪ እንተዳኣ መጽዩ ኣብ ገንዘት ጎይታ ኢየሱስ ክርስቶስ ክመጽእ ከሎ
ወደ መዝሙሩ ናቱ ኢሎም ኣይከፍቅድሎም ነዮም ብምስጢር አምላኽ ኣብ ገንዘብ እንትውዕል ዮሴፍን ኒቆዲሞስን በግልጽ ደቀ መዛሙርት ኢየሱስ ክርስቶስ አይነበሩ ደቀ መዛሙርት ኢየሱስ ክርስቶስ አይነበሩን ማለት ግን ኣብቲ ሕብረት አይሁን ኣብቲ ናይ ዓመፃ ጉባኤ ነይሮም ማለት አይኮነን ወንጌላውያን ብንጹር አቀሚጦሞ ሕፉር መኻሪ ሃብታም በዓላር ማትያስ ነታ መንግስቲ አምላኽ ዳይ ጽበያ ነበረ እምበር ኣብቲ ግብሮምን ኣብቲ ስርሖም ሕብረት አይነበሩን ስለቃላቱ እግዚአብሔር ዝተመስገነ ይሁን ስለዚ መደብ አምላኽ ኣብ ገንዘብ ጎይታ ኢየሱስ ክርስቶስ ክውዕሉ መደብ ስለዝነበረ ጎይታ ኢየሱስ ክርስቶስ ብወግዒ ተገኒዙ ክቀበር ስለዝነበሮ ነዚ ምስጢር ዚ ጎይታ ሓሊዎም ነቲ ንሱ ዝመደቦ ዕዮ ንኽፍጽሙ ስለዚ ዮሴፍ ፈራሕ ከይንብሎ ተባዕ ኒቆዲሞስ ፈራሕ ከይንብሎ ብለይቲ ኸይዱ አይ ብለይቲ ምኻድሞ ማአስ ፈሊጦሞም እዝስ ተባዕ ያብሎኒ ከይንብልካ ኣብቲ ጉባኤ አይሁድ ኣብቲ ብዛዕባ ክርስቶስ ይቀተል ዶ ይተኣሰር ዶ ዝብል ጫውጫው ዝበሃለሉ ዝነበረ ሕግናኸ ንሰብ ዝገብሮ ከይፈለጠን ዝብሎ ከይሰምዐን ዶ ይፈርዶ ኢሉ በዳህ ዝኾነ ስነ ሞጎት ዝኾነ ሕቶ ዘቕረበ ዓቢ ናይ አምላኽ ሰብ እዩ ሻድሻይ ነጥቢ ኒቆዲሞስ ኣብ መጽሓፈ ስንክሳር አቤናይ ዕለት አቤናይ ወርሒ እዩ ወበዛቲ ዕለት ተጻሒፉሉ ዘሎ መጽሓፈ ስንክሳር ሓደ ነሓሰ ብዛዕባ ኒቆዲሞስን ዮሴፍን ብዝኽብሪ ተቀሚጠሎ እዩ ካብቲ መስቀል አውሪዶም ጲላጦስ ፈቂድሎም ካብቲ መስቀል አውሪዶም ተሰኪሞሞ ክኸዱ ከለዉ ካብ ስጋ ኢየሱስ ክርስቶስ ድምፂ ይሰምዑ ነይሮም እዩ አቦና አባይ ቀሺ ዮሐንስ ነጋሲ ናይ ቅድስት ማርያም ቺካጎ ነዚ መጽሐፈ ስንክሳር በትግርኛ ጽቡቅ ገይሮም ተርጊሞም ኣለው እቶም ክትረኽብዎ ትኽእሉ ገዚእኩም ክትጥቀሙሉ እንታይ ዝብሎም ማዓንቲ መን ጻድቕ ሐዋርያ ድዩ ሰማዕቲ ድዩ እንታይ ገይሩ ብኸመይ ሓሊፉ ንሕና ካብኡ እንታይ ኢና ክንምሃር እቲ ናይ ዕለት ወንጌል እውን ምስኡ ተታሒዙ ስለ ዝኸይድ ማለት ስለዚ ኣብ ሓደ ነሓሰ ንጎይታ ስጋ ጎይታ ኢየሱስ ክርስቶስ ተሰኪሞም ክኸዱ ከለዉ ድምፂ ይሰምዑ ነይሮም እዩ እዚ ድምፂ እዚ እንታይ ዝብል ቅዱስ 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 እግዚአብሔር ካብ ቅድስት ድንግል ማርያም ዝተወልደ ይቅረበለልና ቅዱስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዕፀ መስቀል ዝተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብኽብሪ ናብ ሰማያት ዝዓረገ እንዳበሉ ካብቲ ስጋ ጎይታ ኢየሱስ ክርስቶስ ድምፂ ይሰምዑ ነይሮም እዚ ናይ መላእኽቲ ድምፂ ናይ ኣምልኾ እዩ ዋላ ጎይታ ኢየሱስ ክርስቶስ ነብሱ ካብ ስግኡ ተፈልያ ኮላ ኣብቲ ስጋ መለኮት ተዋሂድዎ ስለ ዝነበረ መላእኽቲ የመስግንዎ ነይሮም ካብኡ ካብቶም መላእኽቲ ተማሂሮም እዮም ከዓኒ ቅዱስ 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 እግዚአብሔር ቅዱስ ኃያል ቅዱስ ሕያው ካብ ቅድስት ድንግል ማርያም ዝተወልደ መሐረና እንዳበሉ ከምኡ ኢሎም እዮም ገኒዞም ኢሉ እዚ ሕጂ ችዳን ትብሎ ቅድስት ቤተ ክርስቲያን ነፍሲ ወከፍ ናይ ፍርቀለይቲ ናይ ንግሆ ናይ ሰርክ ዘሎ ኪዳንካ እዚ ጅምር ዮሴፍን ኒቆዲሞስ ካብ መላእኽቲ ተማሂሮሞ ቤተ ክርስቲያን ከዓ ነቲ ካብ ዮሴፍን ካብ ኒቆዲሞስን ዝሰማዕቶ ኣብ ቅድሚ እግዚአብሔር እቲ ቅኑዕ ስርዓተ ኣምልኾ ምዃኑ ፈሊጣ ኣብቲ ናይ ኣምልኾ ኣቐሚጣቶ እዩ ኒቆዲሞስ ካብቶም ጎይታ ኢየሱስ ክርስቶስ ኣብ መገዲ ኤማሁስ ዝረኸቦም እሞ መጽሓፍቲ ተርጊሙ ኣዒንቲ ልቦኖኦም ዝኸፈተሎም ደቀ መዛሙርቲ ሓደ እዩ ትምስኡ ዝነበረ ከዓ ቀለዮጳ ይበሃል ስለዚ ኒቆዲሞስ ካብቶም 72 ኣርድእቲ እዩ ዋላ እኳ ካብ ኢየሩሳሌም ንኤማሁስ ገጾም ይኸዱ እንተነበሩ ዝነበሮም ኣርእስቲ ብዛዕባ ጎይታ ኢየሱስ ክርስቶስ ብዛዕባ እቲ ኣብ ጎይታ ኢየሱስ ክርስቶስ ዝተፈጸመ ዓመፅ ብጓሂ ብንደት ካልእ ኣርእስቲ ኣይነበሮምን ኣብቲ መገዲ ስለዚ ከዓ እዩ
ጎይታ ኢየሱስ ክርስቶስ ዝሓብሮም ምክንያቱ ብቃሉ እንድሕራስ ተንቲና ኩሉ ግዜ መንፈስ ኣምላኽ ምሳና ኣሎ ስለዚ ይትርጉመሎም ይገንሖም ይግስጾም ኣብ ገዛና ምሳና ሓደር ይብልዎ ይኣቱ ባርኸልና ይብልዎ ምስ በረኾም ኣዒንቱ ልቦንኦም ይኽፈተሎም ምስ ሃዋርያት ወንጌል ሰበኸ ብዙሕ ሽግር ከዓ በፅሖ ብሰላም ከዓ ዓረፈ ስለ ቃላቱ እግዚአብሔር ዝተመስገነ ይኹን ሎሚ ብዛዕባ ኒቆዲሞስ ከም ፍቃድ እግዚአብሔር 6 ነጥቢ ኢና ሪኢና ዘለና ንምጥቕላል ክጥዕመልና ብፍላይ ከኣቶም ድሕር ኢልኩም ዝኣተኹም ተመሊስኩም ኣብቲ ሪከርድ ክትሪእዎ ትኽእሉ ኢኹም ትኖት እቲ መዘክር ማለት እዩ ከንዚ ሎሚ ዝረኣናየን 6 ነጥብታት ርክብ ጎይታ ኢየሱስ ክርስቶስ ምስ ኒቆዲሞስ ሕቶን ምስክርነቱን ኒቆዲሞስ ኣብ ማእኸል ጉባኤ ኣይሁድ ሳልሳይ ኒቆዲሞስ ኣብ ግንዘት ኢየሱስ ክርስቶስ ራብዓይ ኒቆዲሞስ ኣብ ኣገልግሎት ወንጌልን መከራን ምስ ሃዋርያት ሓሙሻይ ኒቆዲሞስ ኣብ ትርጓሜ ወንጌል ሻድሻይ ኒቆዲሞስ ኣብ መጽሓፍ ስንክሳር ስለዚ ኣብ ካልኣይ ክፍለ ኣገልግሎትና ኣምላኽ እንተፈቐዶ ንሕና ከዓ እንተለና ሻውዓይ ኒቆዲሞስ ኣብ መጽሓፍ ቅዳሴ ሻሙናይ ኒቆዲሞስ ኣብ መጽሓፍ ምዕራፍን ድጓን ታሽዓይ ኒቆዲሞስ ኣብ ገዚኡ ኣብ ስልጣኑ ኣብ ገንዘቡ ኣብ ቅድሚ እግዚአብሔር እሙን ከም ዝነበረ ዓሰራይ ከዓ ንሕና ኸሎሚ ካብ ታሪክ ኒቆዲሞስ እንታይ ንምሃር ዝብል ክንርኢና ንሕና እንተፈቐዶ ኣምላኽ እንተፈቐዶ ንሕና ከዓ እንተለና እዩ ንቃል እግዚአብሔር ገዜኹምን ስራሕኩምን ዕረፍትኩምን ኣወሃሂድኩም ብኣንቃዕድዎን ብጥብኣትን ብዓቕልን ብትዕግስትን ክሳብ መወዳእታ ስለ ዝተኸታተልኩሞ ኣብ ትገብርዎ ጸሎት ኩሉ እግዚአብሔር ይስማዓኹም ጸጋ ጎይታናን መድሓኒናን ኢየሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሐ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ ሕጂ እውን ኣብ ልዕለይን ኣብ ልዕሊ ኩልኹምን ዕፅፍን ድርብን ኮይኑ ይረድ ስለ ቃላቱ እግዚአብሔር ዝተመስገነ ይኹን